ባና፣ ባና፣ ባና። ሃፍቶም ስልጣን ፕሮሞሽን። ሕራይ እምበኣርከስ፣ ኣብዚ ፍሉይ ምድላው ምብሳር ተኸታታሊ ድራማ ግድል ዝካየድ ዘሎ ብሃፍቶም ስልጣን ፕሮሞሽን ምስ ኤጀንሲ መራኸቢ ሓፋሽ ትግራይ ብሓባር ብምዃን እዩ። ናብዚ ፕሮግራም እዚ ተዓዲምኩም ኣኽቢርኩም ኣብዚ ዝተረኸብኩም ኩለኹም እንኳዕ ብደሓን መጻኹም። ብምቕጻል ቅድሚ ናብ ካልእ ፕሮግራም ቅድሚ ምእታውና መጀመርያ ብዝኽረ ሰማእታት ክንጅምሮ ኢና። ብዘይካ ዝተፈቐደኩም ኣካላት ጉልባብ፣ ቆቢዕ፣ ካልኦት ነገራት ካብ ልዕሌና ብምውጻእ ኩላህና ሓፍ ንበል። ጩራ ብርሃን ክንርኢ ህይወቶም ዝኸፈሉ፣ ኣዕጽምቶም ዝኸስከሱን ጀጋኑ ናይ ትማልን ናይ ሎምን ሰማእታትና ንዘክር። ዕረፍቲ። ብድጋሚ እዚ ፍሉይ ምድላው እዚ ምብሳር ተኸታታሊ ድራማ ግድል ዝካየድ ዘሎ ኮይኑ ብሃፍቶም ስልጣን ፕሮሞሽን ብኤጀንሲ መራኸቢ ሓፋሽ ትግራይን ብሓባር ብምዃን እዩ። ሓዳሽ ተኸታታሊት ድራማ ግድል። እንታይ ዝብልዎ ትርኢት እዩ ገጢሙኒ እኒሀ? በይንኺ ግዲ ኢኺ። እወ። ኣንቲ ማዕርከይ፣ እንታይ ትገብሩ ኣብዚ? እዚኣ ምላቕ ዛብያ እያ። ምላቕ ዛብያ ክትብል? ብሱር ብኸመይ ክትብሊ ኢኺ ተገሚኺ? ከመይ ከም ዝጠመትካየን ቆርሐነኻ። የለን፣ የለን። ኣብ ሰጣሕ ጎልጎሎ ተኸዊሉና። ንኣስታት ፍርቂ ክፍለ ዘመን ንድሕሪት ምልስ ኢላ፣ ባህልን ትውፊትን ስንቅር ተርእዮታት ሓዚላ፣ ረጽሚ ፍቕርን ሓይልን እተንጸባርቕ። እዚኣ ርኣያ ሰሚዖማ ማለት ይሕው ንኽትግምቶ እኳ ዘስክፍ። ኣውዒልናዮ ደኣ። ካብ በልክንስ ሕራይ በላ ከይደ። እንታይ ንታሕቲ ኣውሪዱካ እዩ? ብጎል ሕጸ ተቐኒትካ። እተን ሰለስተ ዳዕሮ። ንዕማ ናብዚ። ኣንታ ናበይ ኢልካኒ? ናብዚ። ናበይ ኢልካኒ? ግደይ። መጸኒ። ረእያሲ። ኣማዕርዎማ። ስቕ ኢሉስ ድረፊ፣ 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 ድረፊ ይመጸኒ ኣሎ። እንታይ ዝብል ደርፊ ኢኸ ዝድረፍ ዘሎ? ሰብ ዶ ኒዒካየ፣ ልበይ ኣርቂካ፣ ሽፊናይ ገመዓልካ። እዋይ፣ እዋይ ጓለይ። ኣብዚ ኣንጠልጣሊ ቤተሰባዊ ድራማ ስፖንሰር ብምግባር ግልጋሎቶም ኮነ ፍርያቶም ብስፍሓት ከፋልጡ ብኽብሪ ንዕድም። ደሓን ወዓሉ ኢልና ተሰናበትና ኤምሲ ክንምለሶም እንታ። ሰኣን ደሓን ወዓል ዶ ኣብ ዘረባ ክንውዕል? ግድል ኣብ ቴሌቪዥን ትግራይ ኣብ ቀረባ እዋን። ኣብዚ ዝተረኸብኩም ናይ መንግስታዊ ትካላት ኣመራርሓን ተወከልትን፣ ኣብዚ ዝተረኸብኩም ሰብ ሃፍትን ተወከልትን እንኳዕ ብሰላም መጻኹም። ብምቕጻል እዚ ፕሮግራም እዚ ንፍልሞ ብባህሊ ዓዲ ብጭራ ኮይኑ ድምፃዊ ገዛኢ ነጋሽ ናብ መድረኽ ክዕድመልኩም እየ። ብድሕሪ እቶም ዘለዉ ፕሮግራማት ሓደ ክልተ እናበልና ክንቅጽል ኢና። ሰናይ ጻንሒት። ቆልዑ ርማየይ ኣለ ክንደማ መሳየይ። ወላ ዓርባየይ ማለ ክንደማ መሳየይ። ኣየወይ። ኣለለለለለይ። ተጋዳላይ በርየ፣ የተጋዳላይ በርየ። ሰላም ገርካ ይዓደ በቶቆም ማሳንዮ። ኣለለለለለይ። የወይዛ ቆልዓ እዚኣ፣ የወይዛ ቆልዓ እዚኣ፣ የመስቀል ቅዱስ ሓጎስ ዘበለ ቆልዕ ሓሾ። ወይዛ ግዜ እዚኣ፣ የወይዛ ግዜ እዚኣ፣ ሓደ ተትኾንማ መሐሸነ ደኣይ። ኣታ ወታ ወታ ወይ። የመንገድ ዓድዋ ዓደይ፣ የመንገድ ዓድዋ ዓደይ፣ ጨውጨው እያጠዕመይ የነብዛቶ ኻትያት ፍቕሪ ዝርስዕንዮ። ኣየወይ። የንሶም ብዙሓት እዮም፣ የትግራይ ሓደ ወይኒ፣ የሰላም መድኃኔዓለም ናበሎም ሓዲረ። ኣታ ወታ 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 ወይ። ኣማንጋትጋት እያ ትግራይና መይዳ። ኣላሎ፣ ኣላለ፣ ኣላለ፣ ላምያ ወላምያ፣ ኸራዝ ላምያ፣ ካያ ወዳፎ፣ ካያ ሕማምያ፣ ኣቤት፣ ኣቤት። ሸሾምናና፣ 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 ወዲህ፣ ወዲህ፣ ፎቲ ያበሬ፣ ሞቶ ኹማቴ፣ ናይ ክዕመቴ፣ ታዚያተንቀ፣ ነመንየኔ፣ ሓዳር ኣኽባርያ፣ ትፈየ፣ ኣቤት፣ ኣቤት። ጣቶላላይ፣ ጣቶላላይ፣ ቀላሚጠስ፣ ጣጦንጃና፣ ጨና ኣረስ፣ ወግሕነ፣ ዓንደ ሕረስ፣ ኣቤት። ሓሾ፣ ሓሾ፣ ሓሾ። ጠንካራ ናይ ሳዕስዒት ጉጅለ ባህሊ ፒያንኪ ድምቕ ዝበለ ጣቕዒት ተመለስ። ካብኡ ብተወሳኺ እዚ ፕሮግራም እዚ ከምዚ ኢሉ ክደምቕ ክምዕረግ ዝገበሩ ኤልሳ ዲኮር፣ ፓን ኣፍሪካ ሆቴል፣ ወዲ ርኡይ እውን ነዚ ሳውንድ ሲስተም እዚ ብምሕጋዝ እዚ ፕሮግራም እዚ ደሚቕ ክገበሩ ዝኸኣሉ ኣካላት እዮም እሞ ሓደ ግዜ ንዖም እውን ንዓኹም እውን ድምቕ ዝበለ ሞራል የቕኔለይ። እዚ ካብ በልኩ ሃፍቶም ስልጣን ፕሮሞሽን ምስ ኤጀንሲ መራኸቢ ሓፋሽ ትግራይ ኣብዚ ሎማዓንቲ እዚ ዝመስል ድሙቕ ፕሮግራም እናካየድና ኢና። ብዛዕባ ሃፍቶም ስልጣን ፕሮሞሽን ዝተወሰነ ንምባል፣ ኣብዚ ዝሓለፈ ጆኖሳይዳዊ ወራር ኣብ ብዙሓት ንጹሃንን ኣብ ብዙሓት ደቂ ኣንስትዮ ኣሕዋትናን ከምኡ እውን ኣብ ሳባ እምነበረድ ፋብሪካ፣ ዓለባ ፋብሪካ፣ ጨርቃ ጨርቂ ኣልመዳ፣ ኣብ ዕሹግ ማይ ፋብሪካ ላይፍን ካልኦት ኣብዚ ከባቢ እዚ ጉድኣት ዝበጽሖምን ዝበረሱን ንዓለም ኣብ ምፍላጥ ድምፂ ኣብ ምዃን ብዙሕ ስራሕ እናሰርሐ ዝጸንሐ እዩ እሞ ንሃፍቶም ስልጣን ፕሮሞሽን እውን ድምቕ ዝበለ ጣቕዒት ሃብለይ። ብተወሳኺ ንልዕሊ ሓደ ዓመት ዝጸንሐ ኣብ ዝሓለፈ ግዜ ሕማም ደሓር ዘርእስቱ ተኸታታሊ ድራማ ፕሮዳክሽን ኣዳልዩ ምስ ኤጀንሲ መራኸቢ ሓፋሽ ትግራይ ልዕሊ ሓደ ዓመት ዝተረኣየ ምዃኑ ዝፍለጥ ኮይኑ፣ ብተወሳኺ ማእገር ፍቕሪ ዝብል፣ ብተወሳኺ መንከለ፣ እዞም ዝኣመሰሉ ስራሕቲ እናሰርሐ ዝጸንሐን ብዙሓት ከየንቲ ብባዕሎም ክተኣማመኑን ሞያኦም ከዕብዩን ብፋይናንስ እናሓገዘ ብሞያ እውን ብዙሕ ስራሕቲ እናሰርሐ ዝጸንሐ ሃፍቶም ስልጣን ፕሮሞሽን እዚ ሎማዓንቲ ንምርቖን ነጅምሮን ዘለና ግድል ዘርእስቱ ተኸታታሊ ድራማ ድማ ልዕሊ ሓደ ዓመት ዝጸንሕ ምስ ኤጀንሲ መራኸቢ ሓፋሽ ትግራይ ብሓባር ብምዃን፣ ሕዚ ድማ ቅድሚ ናብ ካልእ ፕሮግራም ምእታውና ሕምባሻ ብወሓላሉ ተዳልዩ ኣሎ። እዚ ሕምባሻ እዚ ዝቆርሱልና ካብ ኤጀንሲ መራኸቢ ሓፋሽ ትግራይ ኣይተ ሰለሙን ክፍላይ ምስ ሃፍቶም ስልጣን ፕሮሞሽን ስራሕ መካየዲ ሃፍቶም ስልጣን ብሓባር ብምዃን እዩ። ንዖም ናብዚ ሰኒለ። ሕራይ፣ የቕኔልና ክብረት ይሃበልና። የቕኔልና። ብዛዕባ እዚ ድራማ እዚ ሓጺር መብርህን መደረን ከስምዑልና ናይ ሃፍቶም ስልጣን ፕሮሞሽን ስራሕ መካየዲ ሃፍቶም ስልጣን ናብ መድረኽካ። ዝኸበርካ ኣይተ ሰለሙን ክፍለ፣ ኣብ ቴሌቪዥን ትግራይ መተሓባበሪ ጉጅለ ኮሚሽኒንግ፣ ከምኡ እውን ካብ ኣብያተ ጽሕፈት ባህልን ቱሪዝምን ርክብ ህዝብን መንግስትን ዝመጻኹም ኣጋይሽ፣ ከምኡ እውን ውሩያት ስነ ጥበባውያን ኣብዚ መድረኽ ዘለኹም፣ ደጊመ እንኳዕ ደሕና መጻኹም ክብል ይፈቱ። ትግራይ መበቆል ስልጣነ ጥበብን እያ። ትግራይ ንዓለም ጽሑፍ ስነ ዜማ ዘበርከተት ዓዲ እያ። ትንሳኤ ስነ ጥበብ ትግራይ ንምብሳር መንነትን ባህልን ቋንቋን ቀዳሞት ወለዲ ተጋሩ ምፍታሽ፣ ምስናቕ ግድን ይኸውን። ቋንቋናን ባህልናን መንነትናን ካብ እንርእየሉን እንመሃረሉን ሓደ ድማ ስነ ጥበብ እዩ። ስነ ጥበብ ሓደ ማሕበረሰብ ኣብ ምብራስ ምህላውን እንኮ መፍትሒ መሳርሕን እዩ። ስለ ዝኾነ እውን ቋንቋናን ባህልናን መንነትናን ንምዕቃብ ንምልማዕን ኣብዚ ዓውዲ ብምውፋር ስራሕትና ናብ ህዝቢ እናቕረብና ዝመጻናን ዘለናን ኢና። ስራሕቲ ምልላይ ሃፍቶም ስልጣን ብዕሊ ካብ ዝጣየሽ ብርክት ዝበሉ ስነ ጥበባውያን ሓቒፉ ኣብ ምብራኽ ስነ ጥበብ ትግርኛ ዝተፈላለዩ ስራሕትታት እናዓመመ ዝመፀን ዘሎን ኮይኑ፣ ብቴሌቪዥን ትግራይ ዝተመሓላለፈ ሃገረሰባዊ ሕብሪ ዝተላበሰ፣ ኣብ ባህልን ቋንቋን ሕላገት ገይሩ ዝተሰርሐ ሕማም ደሓር ዘርእስቱ ተኸታታሊ ድራማ ከየንትና ብዝገርም መሲሎም ብምስርሖም ብቕዓቶም ዝረኣዩ ስሙያት ከየንቲ ናብዚ ከተማን ወረዳን ዓድዋ ብምምጻእ ስራሕቶም ክሰርሑ ክኢሎም እዮም። በዚ ኣቢሉ እውን ከየንትና ካብ ሞያኦም ተረባሕቲ ካብ ምዃን ሓሊፎም ምንቅስቓስ ኪነ ጥበባዊ ዞባና ክዓቢ ክኢሉ እዩ። ድሕሪ ስምምዕነት ውዕሊ ፕሪቶርያ ድማ ምስ ዝበጽሐና ማህሰይቲ ዳግም ስነ ጥበብ ትግራይ ንምሕዋይ ዝተፈላለዩ ስራሕትታት እናሰርሐ ብምጽናሕ፣ እንሆ ሎሚ ግድል ዘርእስቱ ናይ ቴሌቪዥን ተኸታታሊ ድራማ ንምብሳር ናይ መበሰሪ መድረኽ ነካይድ ኣለና። እንኳዕ ደሕና መጻኻትኩም። ግድል ሃገረሰባዊ ተኸታታሊ ድራማ ኣብ ባህልን ቋንቋን ትግርኛ ሕላገት ገይሩ ቅድሚ 50 ዓመት ንድሕሪት ምልስ ኢሉ ናውትታትና፣ ኣልባሳትና፣ ጥሪታትናን ወግዕን ማሕበራዊ ርክባትናን ኣካቲቱ ኣብ ዕቤት ተኸታታሊ ድራማ ትግርኛ ናይ ባዕሉ ግደ ንምብርካት ምድላዋቱ ጽፊፉ ኣብ ቀረባ እዋን ስራሕቱ ናብ ተመልከትቲ ከቕርብ እዩ። ግድል ተኸታታሊ ድራማ ካብ ምስናድን ምዕቃብን ቋንቋ መንነትን ዝሓለፈ ኣብቲ ናይ ሓደ ዓመት ልዕሊኡ ጻንሒቱ ብርክት ዝበሉ ከየንትና ብቕዓቶም ዘንጸባርቕሉ፣ ብሞይኦም ተረባሕቲ ዝኾኑሉ ዓብዪ ዓውዲ ስራሕ እውን እዩ። ግድል ተኸታታሊ ድራማ ኣብ ከተማ ወረዳ ዓድዋ ብሓፈሻ ኣብ ዞባ ማእኸል ኪነት ናብ ዝለዓለ ምንቅስቓስ ዘሳግር ከም መነቓቕሒ መቐይሮ ነጥቢ ኮይኑ ዝቐርብ ዘሎ መድረኽ እውን እዩ። ባህሊ ብመሰረቱ ጥንቃቐ ዝሓትት ዓውዲ እዩ። ባህሊ ብመሰረቱ መግለጺ ሓደ ማሕበረሰብ እዩ። ባህልን መንነትን ቋንቋን ዘይብሉ ህዝቢ ጠፋኢ እዩ። ስለ ዝኾነ እውን ባህልናን መንነትናን ቋንቋናን ንምዕቃብ መንግስታውን ዘይመንግስታውን ትካላት፣ ብፍላይ ዞባና ዞባ ማእኸል ትግራይ ከተማ ወረዳን ዓድዋ ሰብ ሃፍቲ ብሓፈሻ ናይ ኩሉ ነፍሲ ወከፍ ዜጋ ሓላፍነት ከም ምዃኑ መጠን፣ እዚ ሎማዓንቲ ንምጅማር እነብስሮ ዘለና ተኸታታሊ ድራማ ብሕፅረት ዓቕሚ ከይተዓናቐፍ ሓቢርኩምና ክትሰርሑ እናፀዋዕና፣ ሓቢርኩምና ብምስራሕኩም ድማ በቲ ሓደ ገፅ ንትህብዎ ግልጋሎት ኮነ ፍርያት ብስፍሓት እተፋልጡሉ፣ በቲ ካሊእ ገፅ ድማ ኣብ ዕቤት ተኸታታሊ ድራማ ትግርኛ ባህሊ፣ ቋንቋ፣ መንነትን ኣብ ምዕቃብን ምልላይን ናይ ባዕሎም ግደ የብርክቱ ምህላዎም ንህዝብን መንግስትን የረጋግፁ። ስነ ጥበብ ልምዓት እዩ። የቐንየለይ። ካብዚ ቅጽል ኣቢልና ያው ናይዚ ዕለት መዳርግቲ ኣካል ናይ ክብሪ ጋሻ ቴሌቪዥን ትግራይ ኣብዚ ኣብ ማእኸልና ተረኺቦም ኣለዉ። ዝተኸበሩ ኣይተ ሰለሙን ክፍላይ ኣብ ቴሌቪዥን ትግራይ መተሓባበሪ ጉጅለ ኮሚሽኒንግ ብክብሪ ናብ መድረኽ ይጽውዕ። ዝኸበርኩም ናይ ከተማ ዓድዋ ምምሕዳር፣ ናይ ገጠር ወረዳ ዓድዋ ምምሕዳር፣ ናይ ዞባ ማእኸል ምምሕዳር፣ ናይ ካልኦት ኣብያተ ጽሕፈት ተወከልቲ፣ ከምኡ እውን ዕዱማት ኣጋይሽ፣ ናይዚ ከተማ ነበርቲ፣ መፍቀርቲ ፊልም፣ ኣብታ ፊልም ዝተዋሳእኹም ተዋሳእቲ፣ ኣላይ መድረኽ፣ ዳይሬክተር፣ ሰብ ሞያ ካሜራ፣ ብምልእኹም እንቋዕ ደስ በለኩም ክብል እፈቱ ማለት እዩ። ካብኡ ብምቕጻል ያው ቴሌቪዥን ትግራይ ናይ ህዝቢ ትግራይ ሃፍቲ እዩ። ቴሌቪዥን ትግራይ ናሃትኩም ሚድያ እዩ። እዚ ቴሌቪዥን ትግራይ ልኡኹ ንምዕዋት ብሓበሬታ ዝማዕበለ ሕብረተሰብ ኣብ ምፍጣር፣ መምሀርቲ መደባት ኣብ ምድላው፣ ከምኡ እውን መዘናጋዕቲ ትሕዝቶታት ኣብ ምቕራብ ንዝሓለፉ 17 ዓመታት እናሰርሐ መፂኡ እዩ። ቴሌቪዥን ትግራይ ካብ ዝጣየሽ ጀሚሩ ማለት እዩ። እዚ ቴሌቪዥን ሕብረተሰብ ኣብ ምዝንጋዕ ብዙሓት ጉድለታት ኣለዎ። እዞም ጉድለታት ንምምላእ ምስ መድረክቲ ኣካላት ብምትሕብባር፣ ብፍላይ ኣብ ሚድያ ንዝነጥፉ ናይ ግሊ ኣካላት ንምትብባዕ ሓድሽ መምርሒ ኮሚሽኒንግ ብምድላው እናሰርሐ መፂኡ እዩ። ብመሰረት እዚ ምስ ቴሌቪዥን ትግራይ ሓቢሮም ካብ ዝሰርሑ ትካላት ሓደ እሞ ድማ መብዛሕትኦም ትካላት ኣብ መቐለን ዙርያኣን ዘለዉ ትካላት እዮም ምስ ቴሌቪዥን ትግራይ እናሰርሑ መፂኦም። ሓደ ትካል ግን ኣሎ፣ ካብ መቐለ ርሕቕ ኢሉ ግን ንዝሓለፉ 10 ዓመታት ምስ ቴሌቪዥን ትግራይ እናሰርሐ ዝመፀ፣ ንሱ እውን ሃፍቶም ስልጣን ፕሮዳክሽን እዩ። ሃፍቶም ስልጣን ፕሮዳክሽን ንዝሓለፉ 10 ዓመታት ከምቲ ዓንተወይ እናገለጾ ዝመጸ ክደግም ኣይደልን። ተኸታታሊ ድራማ፣ ፊልምታት፣ ሓፀርቲ ተዋስኦታት፣ ታሪካውን ሃይማኖታውን ዶክመንተሪታት እናሰርሐ መፂኡ እዩ። ሕዚ እውን ይሰርሕ ኣሎ። ናይዚ ሓደ ኣካል ዝኾነ ብዙሕ ድኻም ዝተደኸመሉ እሞ ድማ ንልዕሊ 52 ሰሙናት ብቴሌቪዥን ትግራይ ዝመሓላለፍ ግድል ዘርእስቱ ተኸታታሊ ድራማ ንምጅማር ስምምዕነት ፈፂሙ። ሕዚ ኣብ ቀፃሊ ሰሙን ዝጅመር ተኸታታሊ ድራማ ግድል ንምብሳር ኣብዚ ኣብ ከተማ ዓድዋ መድረኽ ተዳልዩ ይርከብ ማለት እዩ። ዓድዋ ንዘለዉ ሰብ ሙያ ኪነ ጥበብ ናይ ኪነ ጥበብ ዓቕሞም ዘርእዩሉ፣ ብተወሳኺ ባህልን ቋንቋን እዚ ከባቢ ንማሕበረሰብ ዓለም ዘፋልጠሉ፣ ዓድዋን ከባቢኣን ማእኸል ኢንዳስትሪ ኪነ ጥበብ ዝኾነሉ መድረኽ እዩ። ስለዚ ኩላትና ንሃፍቶም ስልጣን ፕሮዳክሽን ክነተባብዖ ይግበአና። ንሃፍቶም ስልጣን ፕሮዳክሽን ክነተባብዕ ከለና ምስኡ ንዝሰርሑ ተዋሳእቲ፣ ሰብ ሙያ ካሜራ፣ ናይ ምውሃድ ሰብ ሙያ፣ ዳይሬክተራት፣ ኣለይቲ መድረኻት ምትብባዕ ስለ ዝኾነ ማለት እዩ። ስለዚ ቴሌቪዥን ትግራይ ምስ ሃፍቶም ስልጣን ክሰርሕ ከሎ ደስ እናበሎ እዩ ዝሰርሕ ማለት እዩ። ስለዚ ኣብዚ ዘለኹም ናይ ምምሕዳር ኣካላት፣ ሰብ ሃፍቲ፣ ነበርቲ ብዝኸኣልኩም ዓቕሚ ንተኸታታሊ ድራማ ግድል ተጀሚሩ ከይቋረፅ ኣብ መወዳእትኡ ንኽበፅሕ ዝከኣለኩም ዓቕሚ ከተበርክቱ በዛ ኣጋጣሚ እላቦ። የቐነለይ፣ ክብረት ያበለይ ክብል እየ ዝደሊ። ሕራይ እስኪ ብሞራል ተቐበሉለይ። ንኣይተ ሰለሙን ክፍላይ ተወካሊ ኤጀንሲ መራኸቢ ሓፋሽ ትግራይ ንስራሕ መካየዲ ሃፍቶም ስልጣን ፕሮሞሽን ሃፍቶም ስልጣንን የቐንየልና። ብምቕጻል እዚ ፕሮግራም እዚ ንኽደምቕ ፓን ኣፍሪካ ሆቴል፣ ኤልሳ ዲኮር፣ ብተወሳኺ እውን ወዲ ርኡይ ኣብዚ መሳርሒ ሳውንድ ሲስተም ብምዝግጃው ዳይናሚክስ መሰልጠኒ ሙዚቃ ማእኸል እውን ሞይኡን ንብረቱን ኣብዚ ብምስታፍ እዚ ፕሮግራም እዚ ደሚቕ ክኸውን ዝገበሩ ኣካላት እዮም። ንኹሎም ሓደ ግዜ ኣድምቕ ኣቢልኩም ሞራል ሃቡለይ። ካብ ቀደም ካብ መፈለምታ ብግልፂ እንትረአ እንትንሰምዕ ብዛንታ ትግራይ እዛ ወናኒት ግእዝ እዝል ኣራራይ ትግራይ መበቆል ስልጣነ ኣርማ ናይ ጅግንነት ኣብ ውሽጣ ዘለዋ ብሕታዊ ኣቆጻጽራ ሰዓት ትግራይ እኮ ተኸታሊት እምነት ሰባኺት ናይ ፍቕሪ ጀጋኑ ዘፍረየት ንባዕዲ ቀባሪ ዓዲ ቅዱስ ያሬድ ዓዲ ሃፀይ ካሌብ ዓዲ ንግስተ ሳባ መሰረት ናይ ጥበብ ትግራይ ውሽጣ ዝሓቖፈት ብዙሕ ተኣምራት ቅርስታት ዘለዋ ታሪኽ የሓደ ኣማት ትግራይ ጽላት ዝሓቖፈት ታቦት ጽዮን ማርያም በረኸት ዘለዋ ፍልይቲ ካብ ዓለም ዝወራረስ ጥበብ ዝወራረስ ባህሊ ዘለኣለም ዝነብር ፍጹም ዘይበሊ ትግራይ ዓዲ ኣኽሱማውያን ጥበብ ዝዓሰላ ጥበበኛ ኩሉ ዓንዲ ዝጽላላ ትግራይ። ትግራዋይ ግን ብዙሕ እዩ ዝዓምም፣ ብዙሕ እዩ ዝጽዕር፣ ክእለቱን ብቕዓቱን ንበይኑ ግን ይዓቁር። ብዙሕ ስራሕ ኣሎ ገና ዘይተገልጸ፣ ብዙሕ ክእለት ኣሎ ገና እቲ ዘይወጸ። ትግራይ። ሕዚ እውን ናይዚ መፈለምታ ግድል ዘርእስቱ ተኸታታሊ ድራማ ኩሉ ዘንጸባርቕ ባህላዊ ኣርማ ብናይ ከተማና ተዋሳእቲ ተዳልዩ ብሃፍቶም ስልጣን ፕሮሞሽን ተኣልዩ ባህሊ ዘንጸባርቕ ዝወነነ ትውፊት ንድሕሪት ምልስ ኢሉ ቅድሚ 50 ዓመት ባህሊ ሃገረሰብ ኣጉሊሁ ዘብርህ ቅርሲ ከይጠፍእ ኣርእዩ ዘጉልህ ግድል። እንሆ ብቴሌቪዥን ትግራይ ንኣስታት ሓደ ዓመት ሒዝልኩም ቀሪበ ኣሎ ድሙቕ ዝኾነ ብስራት ግድል። የቐንየለይ። ሃፍቶም ስልጣን ኣነ ብቅዱስ ያሬድ እየ ዝውክሎ። ቅዱስ ያሬድ ሸውዓተ ግዜ ወሪዱ ክድይብ ሓሰኻ ርእዩ እዩ ሞራል ገይሩ ኣብ መጨረሻ ተዓዊቱ። ዘሴም ሃፍቶም ስልጣን ፕሮሞሽን ድማ ከምኡ እዩ ማለት እዩ። ብዙሕ ግዜ እናተቃለሰ፣ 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 እናተቃለሰ ኣብዚ ደረጃ እዚ በፂሑ ኣሎ። ሕጂ እውን ተስፋ ኣይቆረፀን፣ ይቃለስ ኣሎ ማለት እዩ። እዚ መንእሰይ እዚ ብጣዕሚ ንዓና ሮል ሞዴልና እዩ። ኣብ ዓድዋ ዘለና ከየንቲ ሮል ሞዴልና እዩ ማለት እዩ። ስለዚ እዚ ክብሪ ስለ ዝግብኦ ንሃፍቶም ስልጣን ፕሮሞሽን እስኪ ድምቕ ዝበለ ሞራል። እታ ጀሚርናያ ዘለና ዋን ስቴፕ ፎርዋርድ እያ እዚኣ። ሓደ ስድሪ ንቕድሚት ከይድና ኣለና። ሕጂ እውን እዚኣ ንቐፅለላ ኩላትና ማለት እዩ። ኢቭን ካብ እንዳ ማርያም ሸዊቶ መፂኹም ዘለኹም፣ ሰብ ሞያ እምቢልታ ባህላዊ ሞያና እዩ እዚ። ንሱ እዩ መወቀልና። ኣነ ኩሉ ግዜ ኣብ ድህረ ገፀይ ዝፅሕፎ እንታይ ኣሎ? ባህሉን ቋንቋኡን ዘየኽብር ነዲኡ ዘየኽብር እዩ። ነታ ወላዲቱ፣ ነታ ወላዲቱ ማለት እዩ። ዘየኽብር እዩ ኢለ እየ ዝፅሕፍ ኣነ ኣብ ፌስቡክ። ባህሉን ቋንቋኡን ዘየኽብር ናይ ማቱ፣ ናይ ማዕዶ ኣምፂኡ ዘላብስ ሰብ ኣይኮነን። ነዲኡ ረሲዑ ማለት እዩ። ብጣዕሚ ክብረት ይሃበልና፣ የቕንየልና። ከም ናይ ተዋሳእቲ ወኪል ኣብዚ ደው ኢለ ክዛረብ ተለኹ ክብሪ ይስምዐኒ፣ ብጣዕሚ ደስ ዝብለኒ። የቕንየለይ። የቐንየልና፣ ተጋዳላይ ከያኒ ወልደ ገብርኤል። ኣኽበርትን ፈተውትን ኪነ ጥበብ፣ ከምኡ እውን ከየንቲ፣ ንዝነበረና ግዜ ብጣዕሚ ኢና ነመስግን። ብስም ሃፍቶም ስልጣን ፕሮሞሽን ኤጀንሲ መራኸቢ ሓፋሽ ትግራይን ፕሮግራምና ኣብዚ ወዲእና ኣለና። ሓዳሽ ተኸታታሊት ድራማ ግድል። እንታይ ዝብልዎ ትርኢት እዩ ገጢሙኒ እኒሀ? በይንኺ ግዲ ኢኺ። ኣንቲ ማዕርከይ፣ እንታይ ትገብሩ እዚ? እዚኣ ምላቕ ዛብያ እያ። ምላቕ ዛብያ ክትብል። ብሱር ብኸመይ ክትብሊ ኢኺ ተገሚኺ? ከመይ ከም ዝጠመትካየን ቆርሐናኻ። የለን፣ የለን። ኣብ ሰጣሕ ጎልጎሎ ተኸዊሉና። ንኣስታት ፍርቂ ክፍለ ዘመን ንድሕሪት ምልስ ኢላ፣ ባህልን ትውፊትን ስንቅር ተርእዮታት ሓዚላ፣ ረጽሚ ፍቕርን ሓይልን እተንጸባርቕ። እዚኣ ኣርኣያ ሰሚዖማ ማለት ይሕው ንኽትግምቶ እኳ ዘስክፍ። ኣውዒልናዮ ደኣ። ካብ በልክንስ ሕራይ በላ ከይደ። እንታይ እንታሕ ተወሪዱካ እዩ? ብጎል ሕጸ ተቐኒትካ። እተን ሰለስተ ዳዕሮ። ንዕማ ናብዚ። ኣንታ ናበይ ኢልካኒ? ናብዚ። ናበይ ኢልካኒ? ግደይ። መጸኒ። ረእያሲ። ኣማዕርዎ እሞ። ስቕ ኢሉስ ድረፊ፣ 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 ድረፊ ይመጸኒ ኣሎ። እንታይ ዝብል ደርፊ ኢኸ ዝድረፍ ዘሎ? ሰብ ዶ ኒዕካ ልበ ኣርቂካ ሽፊና ይገምዓልካ። እዋይ፣ እዋይ ጓለይ። ኣብዚ ኣንጠልጣሊ ቤተሰባዊ ድራማ ስፖንሰር ብምግባር ግልጋሎቶም ኮነ ፍርያቶም ብስፍሓት ከፋልጡ ብኽብሪ ንዕድም። ደሓን ወዓሉ ኢልና ተሰናበትና ኤምሲ ክንምለሶም ኣንታ። ሰኣን ደሓን ወዓል ዶ ኣብ ዘረባ ክንውዕል? ግድል ኣብ ቴሌቪዥን ትግራይ ኣብ ቀረባ እዋን።